ሰማእቲ ሕድሪ ሃገር ዋልታ ሃገር ንቐውም ሓለዋ ኣብ ቅድመ ግንባር ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ፈንቅል ሕላገት ባህሊ ጅግንነት። መበል 34 ዝኽሪ ስርሒት ፈንቅል፣ ከምቲ ፕረዚደንት ኢሳያስ ኣፈወርቂ ኣብ መልእኽቲ ሓድሽ ዓመት 2024 ዝበሎ፣ ህዝቢ ኤርትራ ቅልውላዋት ኣብ ዝዓብለሎ ዘባውን ዓለማውን ሃዋህው ስኒቱ፣ ሓድነቱን ርግኣቱን ዓቂቡ፣ ሰላሙን ሉዓላውነቱን ኣውሒሱ፣ ኣብ ኩሉ ዓውድታት ሓያል ናይ መኸተ ያትኡን ዓወቱን ኣመስኪሩ፣ ናብ ሓድሽ መድረኽ ኣብ ዝሰጋገረሉ ዕዙዝ እዋን ይዝከር ኣሎ። ሓይልታት ምክልኻል ኤርትራ በዚ ኣጋጣሚ ንመላእ ህዝቢ ኤርትራ ኣብ ውሽጥን ወጻእን ዮሃና ይብል። ስርሒት ፈንቅል፣ ሓርነታዊ ሰራዊት ኤርትራ ኣብ ውሽጢ 72 ሰዓታት ኣብ ታሪኽ ወተሃደራዊ ግጥማት ዓለምና ሒደት መዳርግቲ ጥራይ ዝርከቦ፣ ብመሬት ብባሕርን እጹብ ድንቂ ቅያ ዝፈጸመሉ፣ ብወተሃደራዊ ስልቱ፣ ብበርቃዊ ቅልጣፈኡን ስፍሓት ሸፈንኡን ንዓለም ዘገረመ ሕላገት ባህሊ ጅግንነት ኤርትራውያን እዩ። ክብሪ ናጽነት ኤርትራ ብቕያታት ሓርነታዊ ቃልሲ ጥራይ ዝግለጽ ኣይኮነን። በቲ ክብርታት ሓርነታዊ ሰራዊት ዝወረሰ መንእሰይ ወለዶ ሓይልታት ምክልኻል ኤርትራ፣ ናጽነት ንምሕላውን ምድልዳልን ንዝፈጸሞ ቅያን ጅግንነትን እውን ዝተደረዐ እዩ። ከም ዝፍለጥ፣ ድሕሪ ናጽነት ምስ ጽንዓት ህዝቢ ኤርትራ ተራጺሞም ዝበርዓኑ ተጻብኦታት እልቢ የብሎምን። ናጽነት ኤርትራን ስትራተጂያዊ ረብሓና ኣየገልግልን እዩ ኢሎም ዝኣመኑ ሓይልታት፣ ቃልሲ ህዝቢ ኤርትራ ንናጽነት ክደቕሱ ተረባሪቦም ከይኣክል፣ ህዝቢ ኤርትራ ብረዚን መስዋእቲ ኣኽሊል ናጽነት ድሕሪ ምድፍኡ እውን ኣስተርሕዩ ሃገሩ ከይሃንጽ፣ ካብ ቅሉዕ ወራር ክሳብ ዝተፈላለየ ግሁድን ስውርን ሽርሕታት ብምፍጻም፣ ጅሆ ዞባዊ ቅልውላዋት ኮይኑ ንኽተሓዝ ዝከኣሎም ሓኾት ኢሎም እዮም። ኣብ ሕቑፊ ህዝቡ ዝማሞቐ ሓይልታት ምክልኻል ኤርትራ ድማ ንወተሃደራዊ ክብረት ጸኒዑ መኪቱ። እንሆ ኸኣ ሎሚ ድሕሪ ነዊሕ ምርብራብ፣ ነቲ ኣብ 1998 ብቕሉዕ ወራር ዘንቀልዎ ተጻብኦን መቐጻልታኡ ኣብዚ ዝሓለፈ ቀረባ ዓመታት ዝሃቀንዎ ናይ ቅብጸት ዕንደራ ኣዲቡ፣ ሉዓላዊ ግዝኣቱ ብዘየዳግም ኣውሒሱ ብኣንጸባራቒ ዓወት ወጺኡ ኣሎ። ቅያ ፈንቅል ኣብ ወተሃደራዊ ግጥማት ሓርነታዊ ቃልሲ ድሙቕ ፍጻመ ይኹን እምበር፣ ተጋዳላይ ናብዚ ስትራቴጂያዊ መጥቃዕቲ እዚ ክሰጋገር ቅድሚኡ ዘካየዶ ምርብራብ ዝነውሐን ዝጸንከረን ነይሩ። ሓድሽ ወለዶ ሓይልታት ምክልኻል ኤርትራ ተዓዊቱ ዝወጸሉ ታሪኽ ብተመሳሳሊ፣ ውጽኢት ናይቲ ንልዕሊ ርብዒ ዘመን ህዝቢ ኤርትራ ብልዑል ተጻዋርነት ዘካየዶ ዘይሕለል መኸተ እዩ። ቅያ ፈንቅል ድነ መግዛእቲ ገሊሁ፣ ጸሓይ ሓርነት ኣብሪቑ። ቅያ ተረካብ ሕድሪ ሓይልታት ምክልኻል ኤርትራ ድማ ንሃገራዊ ህንጸትን ዕብየትን ክሓንቕ ዘንቀደ ነዊሕ ተጻብኦ ሕቖኡ ከርቲሙ በሪ ውሑስ ልምዓት ኣርሒዩ ኣሎ። ክብርን ሞገስን ንተወራራሲ ባህሊ ጅግንነት ኤርትራውያን። ሰላም፣ ከመይ ቀኒኹም ዝኸበርኩም ተዓዘብቲ መደብ ዋልታ? ኣብ ውሽጥን ወጻእን ኮይንኩም ንመደባትና ትከታተሉ ዘለኹም ዕዙዝ ሰላምታና ይብጻሕኩም። ፈለማ ቀሪብናዮ ዘለና ትሕዝቶ መቐጸልታ ናይቲ ኣብ ዝሓለፈ መደብና ኣቕሪብናዮ ዝነበርና ንባሕርን ባሕረኛታትን ዝምልከት መደብ ኮይኑ፣ ሎሚ ድማ ካልኣይን ናይ መወዳእታን ክፋል ሒዝናልኩም መጺና ኣለና። ክትከታተሉና ብኣኽብሮት ንዕድም። ኣብ ባሕሪ ኩሉ ግዜ እቲ ንፋስ ካብ ወርሒ 11 ኣቢሉ ስጋዕ ወርሒ 3 ስጋዕ ወርሒ 4 ንፋሳት እዩ፣ ክራማት ናቱ ኣዝዩ ብርቱዕ እዩ። ግን ምድላዋት ትገብር ማለት ነቲያ ግዜ ካብ ወርሒ 4 ስጋዕ ወርሒ 10 ኣቢልካ ስጋዕ ወርሒ 10፣ 11 እዚ ኩሉ ደሓን እዩ፣ ዝግ ዝበለ ማለት የሎ። ንፋሳት ሓንሳብ ሓንሳብ ይመጽእ፣ ግን ሃንደበት ብኣርባዕተ ቦታ ዝሃርም ኣሎ። እሱ ኸ ኣይናይ ግዜ ንፈልጦ ኢና፣ ንዳልዎ ኣሎ። ተዳሊና ንጸንሕ፣ ሃንደበት ይመጽእ ለይቲ፣ ኣብ መብዛሕትኡ ከማን ለይቲ ይመጽእ። ግን ሕጂ ንኣብነት ወርሒ 8፣ ወርሒ 5 ትመጽእ ክልተ ግዜ። ኣብዚኣን ወርሕታት ይመጽእ፣ ወርሒ 11 ይመጽእ። በስ እዚ ተዳሊናሉ ንጸንሕ፣ ዋላ እንተ መጺኡና ንምክቶ ኢና፣ ዋላ ሓንቲ ጸገም የብሉን እሱ። ቅድሚ ኩሉ ባሕረኛ ምሕንባስ ክፈልጥ ኣለዎ። ባሕሪ ምሕንባስ ዘይትፈልጥ እንተኾንካ ማለት ህይወትካ የለን። ዳንጀር እዩ እዚ ባሕርና፣ ከቢድ እዩ። ምሕንባስ ዘይትፈልጥ እንተኾንካ የለኻን ማለት እዩ። ኣብዚ ባሕሪ ክትሰርሕ ኣይትኽእልን፣ ባሕረኛ ክተበቅዕ ከማን ኣይትኽእልን ኢኻ። ምኽንያቱ እዚኣ ሰዳፋ ዝብለካ ዘለኹ ንዓኣ መጀመርያ እያ ባሕሪ ማለት እዩ። መጀመርያ ንዓኣ ወላ ብሕፃንካ ከለኻ ንዓኣ ክትድይብ ከለኻ ሲ ክትግምጠል ትኽእል እያ። ሕጂ ሓደ ክልተ ሰብ እንተለኹም እንተተገምጢላ ምሕንባስ ዘይትፈልጡ እንተኾንኩም ክልቴኹም ህይወትኩም የለን ማለት እዩ። ተረዳኻኒ? ግን ምሕንባስ ትኽእሉ እንተኾንኩም፣ ዋላ እቲ ሓደ ዘይክእል እንተኾይኑ፣ እቲ ሓደ ይኽእል እንተኾይኑ፣ ነቲ ሓደ የውፅኦ ማለት እዩ። መጀመርያ ንዓኣ ኢኻ ትላመድ። ካበይ ናበይ ትወስዳ? ምናልባሽ 1 ማይል ትወስዳ፣ ሓደ 2 ማይል ትወስዳ። ከመይ ጌርካ ትምለስ? ናበይ ኣንፈትካ ትኸይድ ኣለኻ? ንፋስ በየን ኣሎ? ንፋስ በዚ ሓይሊ የብጽሓካ ድዩ? ካብዚኣ ቦታ ናብዛ ቦታ ትንቀሳቐስ ከላ፣ ካብታ ትንቀሳቐስ ከላ ቦታ ክመልሰካ ድዩ? እቲ ንፋስ ተጽንዕ ኣለካ። ብንእሽተይካ ከለኻ፣ ካብ ቀረባ ናብ ቀረባ። ሽዑ እንዳማዕበልካ ካብ ግዜ ናብ ግዜ ትኸይድ። ሽዑ ምስ ንእሽተ ጃልባ ትላለ። ሃንደበት ብኣርባዕተ ቦታ ዝሃርም ኣሎ። እሱ ኸ ኣይናይ ግዜ ንፈልጦ ኢና፣ ንዳልዎ ኣሎ። ተዳሊና ንጸንሕ፣ ሃንደበት ይመጽእ ለይቲ፣ ኣብ መብዛሕትኡ ከማን ለይቲ ይመጽእ። ግን ሕጂ ንኣብነት ወርሒ 8፣ ወርሒ 5 ትመጽእ ክልተ ግዜ። ኣብዚኣን ወርሕታት ይመጽእ፣ ወርሒ 11 ይመጽእ። በስ እዚ ተዳሊናሉ ንጸንሕ፣ ዋላ እንተ መጺኡና ንምክቶ ኢና፣ ዋላ ሓንቲ ጸገም የብሉን እሱ። ቅድሚ ኩሉ ባሕረኛ ምሕንባስ ክፈልጥ ኣለዎ። ባሕሪ ምሕንባስ ዘይትፈልጥ እንተኾንካ ማለት ህይወትካ የለን። ዳንጀር እዩ እዚ ባሕርና፣ ከቢድ እዩ። ምሕንባስ ዘይትፈልጥ እንተኾንካ የለኻን ማለት እዩ። ኣብዚ ባሕሪ ክትሰርሕ ኣይትኽእልን፣ ባሕረኛ ክተበቅዕ ከማን ኣይትኽእልን ኢኻ። ምኽንያቱ እዚኣ ሰዳፋ ዝብለካ ዘለኹ ንዓኣ መጀመርያ እያ ባሕሪ ማለት እዩ። መጀመርያ ንዓኣ ወላ ብሕፃንካ ከለኻ ንዓኣ ክትድይብ ከለኻ ሲ ክትግምጠል ትኽእል እያ። ሕጂ ሓደ ክልተ ሰብ እንተለኹም እንተተገምጢላ ምሕንባስ ዘይትፈልጡ እንተኾንኩም ክልቴኹም ህይወትኩም የለን ማለት እዩ። ተረዳኻኒ? ግን ምሕንባስ ትኽእሉ እንተኾንኩም፣ ዋላ እቲ ሓደ ዘይክእል እንተኾይኑ፣ እቲ ሓደ ይኽእል እንተኾይኑ፣ ነቲ ሓደ የውፅኦ ማለት እዩ። መጀመርያ ንዓኣ ኢኻ ትላመድ። ካበይ ናበይ ትወስዳ? ምናልባሽ 1 ማይል ትወስዳ፣ ሓደ 2 ማይል ትወስዳ። ከመይ ጌርካ ትምለስ? ናበይ ኣንፈትካ ትኸይድ ኣለኻ? ንፋስ በየን ኣሎ? ንፋስ በዚ ሓይሊ የብጽሓካ ድዩ? ካብዚኣ ቦታ ናብዛ ቦታ ትንቀሳቐስ ከላ፣ ካብታ ትንቀሳቐስ ከላ ቦታ ክመልሰካ ድዩ? እቲ ንፋስ ተጽንዕ ኣለካ። ብንእሽተይካ ከለኻ፣ ካብ ቀረባ ናብ ቀረባ። ሽዑ እንዳማዕበልካ ካብ ግዜ ናብ ግዜ ትኸይድ። ሽዑ ምስ ንእሽተ ጃልባ ትላለ። እዚኣ ካና ትበሃል። ሞተር ኣለዋ ካና፣ ዝተፈላለየ ዓይነት ኣሎ። 15 ኣሎ፣ 25 ኣሎ፣ 40 ኣሎ፣ ክሳብ 75 ሞተረታት ኣሎ። ዳርጋ ዝበዝሐ ግዜ እዩ ደጋጥመና፣ ብፍላይ ኣብ ሬድዮ ወይ ከዓ ኣብ ላዳር ማለት እዩ። እዚ ናይ ቴክኒክ ስለ ዝኾነ፣ ሕጂ ኣብቲ ናይ ላዳር፣ ዋላ ላዳር ኣይሃልወካ፣ ሉክ ኣውት ዝበሃል ኣሎ። ብዓይንኻ ትሪኦ ነገራት ኣሎ። ሓደ ስቴርሶ ክሕዝ ከሎ፣ ሓደ ከዓ ሉክ ኣውት ዝገብር ኣሎ፣ ከባቢኡ ዝዕዘብ ማለት እዩ። ሕጂ ኣብ ክንዲ ላዳር፣ ከባቢኻ እንዳወፅኻ ትዕዘብ ትኽእል ኢኻ። እቲ ናይ ሬድዮ ከዓ ኦረዲ ሬድዮ ተቋሪፁ ወላ ሓንቲ ትገብሮ ነገር የብልካን። ብሓፈሻ ግን ብልምዲ፣ ካብ ተመክሮ ከዓ እቲ ከባቢታት ስለ ዘፅናዕናዮ ብዙሕ ዘፀግመና ኣይኮነን። እቲ ባሕሪ፣ ክልተ ነገር እዩ ክትብሎ ትኽእል። ሰጥ ክብለ ሓዋል ክኸውን ከሎ ብጣዕሚ ጥዑም እዩ። ትንቀሳቐሰሉ ወላ ተብል። ኣብ ግዜ ንፋስ ክትብል ከለኻ ከዓ ንፋስ ከዓ ልክዕ ነቲ ንፋስ ነቲ ባሕሪ መሲልካ ኢኻ ትኸይድ። ምናልባት ኣብ ርሑቕ ዘሎ ክፈልጦ ይክእል ንኸውን። እቲ ውሽጢ ዘሎ ግን ብጣዕሚ፣ ብጣዕሚ፣ ክሳብ ከበድቲ ሓደጋታት እውን የምጽእ እዩ። ናይ ምግምጣል እውን ይመጽእ እዩ። ከምኡ ንስኻ ትድሕነሉ ኣለና፣ ሳልቫጀንት ኣለና። ከምኡ እውን ዝተፈላለዩ ነገራት ስለ ንገብር፣ ብዙሕ ሓደጋ፣ ብዙሕ እኳ ንዓና ሓደጋ እንተዘየጋጠመና ግን የጋጥም እዩ። ከም ውሁብ ኢኻ ትወስዶ። ነዚ ከዓ ከመይ ኢልካ ትምክቶ? ጻዕሪ ናይቶም ኣባላት ወይ ነቲ ናኹዳ ወይ እቲ መሪሕኳ ዘሎ ካፒተን ዋና ጃልባ ከምቲ ንሱ ከዓ ወሳኒ እዩ። ንሱ እዩ ከዓ እቲ ባሕርን ሰብን ጃልባ እንተበለኒ ኣብኡ እቲ ጽንዓት ወይ እቲ ክሳይ ማለት እዩ። ብጣዕሚ ነቲ ማዕበል ክትሪኦ ከለኻ ከቢድ እዩ። ኣብዚ ኮይንካ ኣብ ጫፍ ኮይንካ ክትሪኦ፣ ናብኡ ምስ ኣተኻ ኣብ ማእከል ኣቲኻ ክመጻካ ከሎ ሃንደበት እሞ ከዓ ብደይ ምድሃል ብተወፋይነት ብቆራጽነት ነቲ ቦታ ከመይ ኢልካ መኪትካ ኣብ ሰላም ኣብ ውሑስ ቦታ የብጽሓካ። ቀዳምነት ልዕሊ ኩሉ ካፒተን ናይታ ጃልባ እዩ። ምስ ተበገስካ ኣብ መንጎ ሽግራት የጋጥም። ምኽንያቱ ባህሪ ናይ ምቕያር ኣብ ሓጺር ግዜ ኸኣ ባህሪ ዝቕየር። ትቕድም፣ ከምዚ ዓንተቦ ክትሓትዎ ዝጸናሕኩም ኣዜብ፣ ሽማል፣ በርያ ገለ ዝበሃሉ ንፋሳት ኣለዉ። ሕጂ ገሊኦም ቀወምቲ እዮም ክመጹኻ፣ ዝመጹሉ ግዜ ይፍለጥ ነይሩ። እቶም ቅድመና ዓበይቲ፣ ኣቦታትናን ኣባሓጎታትናን ከኣኒ፣ ብኸምኡ እዮም ዝኸዱ ነይሮም። ነቲ ኮባኽብቲ ይርእይዎ እሞ፣ እቲ ኮባኽብቲ ሎም መዓልቲ ናበይ ተቐይሩ ኣሎ፣ ንፋስ ክመጽእ እዩ፣ ከምዚ ዓይነት 40 መዓልቲ፣ 30 መዓልቲ፣ ክልተ ቅነ ገለ፣ እዮም ዝፈልጥዎ ማለት እዩ፣ ይፍለጥ ነይሩ። ሕጂ ካብኦም፣ ዝተረፈ ንኣሽቱ ንኣሽቱ ነገራት ይህሉ ይኸውን፣ ክንዶም እኳ ዋላ እንተዘይኮንካ፣ ንኣሽቱ ነገራት ክህሉ ይኽእል እዩ። ግን ሕጂ ነዚ ከምዚታት እንዳገበርካ ነቶም ዝመጹ ዘለዉ ከዓ ምምሕልላፍ እዩ። እዞም ንባሕሪ ከም ምድሪ ዝመልክዎ ባሕረኛታት ምስ ልዑል ጥንቃቐን ተመክሮን ተልእኾኦም ብዓወት ንምዝዛም ኣይጽገሙን። ድልውነት ክህልወካ ኣለዎ ግድን። ምኽንያቱ ኩሉ እቲ ዘድልየካ ሜንተናንስ ኣብ ወደብ ኣብ ትኾነሉ፣ ኣብ ትጽግዓሉ ግዜ ኣብ ሰላም ኢኻ ትገብሮ። ምስ ጽገናኣ ድዩ ገለኣ ድዩ ምስ ወደአት ድልውቲ ምስ ገበርካ ኢኻ ባሕሪ ትወጽእ። እቲ መጀመርታ ትገብሮ ነገር፣ መሰረታዊ ነገር፣ እቲ ናይ ሴፍቲ ነገር ኢኻ ተዳሉ። ጥዕና መርከብካ ሓሊኻ ኢኻ ትብገስ። ምኽንያቱ ኩሉ ግዜ ሓንቲ መርከብ ከምዚ ኣብ ሓደጋ ዘላ ቬክል እያ፣ ተሽከርካሪት ወይ ገለ በላ ከምኡ እያ። ሕጂ ኩሉ ግዜ ብሓደጋ ከም ዘለኻ ነብስኻ ኣቲኻ ኢኻ ትኸይድ። እቲ ዝግበር ኣክቲቪቲ ኣቐዲምካ ኢኻ ትውድኦ። ብድሕሪኡ እቲ ዝመጸካ ነገር ከኣ ከመይ ጌርካ፣ ኮንትሮል ጌርካዮ ትኸይድ። ብዓብዩ ንፋስ የጋጥመካ፣ ዝኾነ ናይ ሜንተናንስ ዘድልዮ ነገራት ወይ ቃጸሎ ድዩ ወይ ዝኾነ ነገራት ብዙሕ ነገር ኣሎ ደጋጥም ኣብ ባሕሪ ማለት እዩ። ብጣዕሚ ብዙሕ። ነዛ ግምት ኣእቲኻ ኢኻ ትወጽእ። ንኹሉ ከኣ ከም ኩነታቱ ወዲእካዮ ትኸይድ ማለት እዩ። መጀመርታ ጉዕዞ ክበሃል ከሎ፣ ክብሉኻ ከለዉ፣ እቲ ኢንጂን፣ እቲ ሞቶሪ ቼክ ግበሮ ትብሎ ትረኣዮ። ዘይቱ፣ ማዩ፣ ካሊእ ዝኾነ ተኣሽሙ ምድላዋት ትገብር፣ ገመድካ እንተሎ፣ ኣንከርካ እንተሎ፣ ኩሉ እቲ ገልበጥበጥ ከይመጽእ ተኣስሩ እቲ ነገራት ኣብኡ ዘሎ ተዳሊኻሉ ትጸንሕ ማለት እዩ። ንከይመጽኣካ ኣቐዲምካ ትዳሎ። እዚ ቀዳምነት ኣብቲ ባሕሪ። ባሕርኛ ተሲእኻዮ ብነጎ ድዩ፣ ኣብቲያ መዓልቲ ጉዕዞ ጥራሕ ናይ ምድላው እያ። ካብኡ ዝመጽኣካ ኸኣ ድልው ኢኻ፣ ዋላ ሓንቲ ማለት ሽግር የለን። ጥንቃቐ የድሊ፣ ዝያዳ ጥንቃቐ። ሕጂ ሓደ ተሓስብካ ነዚኣ ናይ ካና ዝብለካ ዘለኹ ክድይብ ከሎ መጀመርያ ይጥንቀቕ፣ ማርሻ ይርኢ፣ ስፔድ ይርኢ፣ ትትስእ ድያ ዘላ ኣይትትስእን እያ ዘላ። ትትስእ ድያ ዘላ እዚኣ ሞተር ኣይትትስእን እያ፣ እንታይ ኣብያ ከኣኒ እንታይ እዩ ጸገማ ኩሉ ክፈልጥ ኣለዎ ማለት እዩ። እቲ ኣብያ ምናልባሽ ካንደላ ይኸውን፣ ጽረታ ይኸውን፣ ነዳዲ ኣይጽሩን ይኸውን፣ ሽዑ ይርእያ፣ ኣዐርዩ የተስኣ ይብገስ ማለት እዩ። እዚአን ካና ዝብለካ ዘለኹ ከኣኒ ንሰን ብዙሕ ነገራት ክትማላእ ትኸይድ። መጀመርያ ሓደ ሰብ፣ ሓደ መራሒ ጃልባ ክብገስ ከሎ፣ ምናልባሽ ኣነ ሕጂ ካብዚ ገዛ መጽየ ክብገስ እየ፣ ንዓኻ ክወስድ እየ ኣብ ዝደለኻዮ ቦታ፣ ጋሻይ እንዲኻ፣ ምናልባሽ ባጽዕ ኣብጽሓኒ ትብለኒ ትኽእል ኢኻ። እዚኣ ሞተር'የ ደይበ፣ ነዳዲ'የ ደይበ፣ ጃልባ'የ ደይበ፣ ሕጂ ዝማልኦ ነገራት ኣሎ ማለት እዩ። ዝማልኦ ነገራት ኣብዚ ጃልባ መጀመርያ ልዕሊ ኩሉ መጀመርያ ኣንከርን ገመድን። ኣንከርን ገመድን ብዙሕ ጥቕሚ ኣለዎ። ኣንከርን ገመድን፣ እዚ ኣንከር እዚ ኣብ ባሕሪ ሕጂ ኣነ ኖርማል እንተደይብና፣ ኣነ ንስኻ ኣብዚኣ ጃልባ እንተደይብና፣ ጸምበለል ኢና ንብል ኣብዚ ባሕሪ። ምስዚኣ ንፋስ ኢና ንኸይድ። ንፋስ በዚ እንተኸይዱ ምስኣ፣ ንፋስ በዚ እንተኸይዱ ምስኣ። ኣንከርን ገመድን እንተወሲድና ግን፣ ተደሊና ተጠው ንብል፣ ተደሊና ጸምበለል ንብል፣ ተደሊና ሞተርና ኣተሲእና ንብገስ ማለት እዩ። ልዕሊ ኩሉ ኣንከር ኣሎ ትማልኦ፣ ገመድ ኣሎ ትማልኦ፣ ሮማ ዝበሃል ኣሎ ከኣ መድፍኢት ክሳብ ትወጽእ ካብዚኣ ወደብ ማለት እዩ። መድፍኢት ነዛ ንእሽተይ ሮማ ኣሎ። ገዝዒ እዚ ናይ ባሕሪ መጃራ ዝበሃል ኣሎ፣ ባሕሪ ትኽሻዕ። ምኽንያቱ እንዳኸድካ ከለኻ ባሕሪ ይመጻካ ይኸውን። ሮማ ኣሎ፣ መጃራ ኣሎ፣ ሰልቫጀንቲ ኣሎ፣ እዚ ላይፍ ጃኬት፣ ምናልባት ዝኾነ ሓደጋ የጋጥመካ ይኸውን። ማይካን ምግብኻን መፋትሕካን፣ እዚ ዝኾነ ብልሽት እንተኣጋጢሙካ ኣብቲ ሞተር ማለት ትዕርየሉ። ብሰላም ብኸመይ መንገዲ ትበጽሕ ካብታ ዝተበገስካላ ቦታ ናብታ ዝተበገስካላ ቦታ ከመይ ሰላም መንገዲ ተብጽሖ ማለት እዩ። ሕጂ ክልተ ነገር ኣሎ። ሓደ እዚ ናይ ወፍሪ ንብለን ኩሉ ግዜ ትዕጥቅና ፍሉጥ እዩ። ንሱ ዝሕዞ ነገር እውን ኣለዎ። ከም ካፒተን ክገብሮ ዘሎ ጃልብኡ ከዳልዎ ዝግብኦ ብዘይ ትእዛዝ ከማን ንሱ ፈሊጡ ክገብሮ ዝኽእል ሓደ ውሕስነት ናይ ጃልብኡ ክፈልጥ ኣለዎ። ዓጢቓቶ ዘላ ንብረት እውን ክፈልጥ ኣለዎ። ዓይነት ሰባት እውን ክፈልጥ ኣለዎ። ነዚኦም ኩሎም ምስ ዝፈልጥ እቲ ካፒተን ካብ መጀመርያ ክብገስ ከሎ እዝን እዝን ጎዲሉኒ ኣሎ። ንኣብነት እዚኣ ጃልባ እዚኣ ሳልቫጀንት እንድሕር ዘይብላ፣ ሳልቫጀንት እንተይብለይ ክብገስ ኣይክእልን እየ። ሓደ እዚ ካብቲ ወሳኒ እዩ። ምኽንያቱ ኣብ ውሽጢ ባሕሪ ዝመጻካ ሓደጋ ንሱ ይትሕተት፣ ንሱ ዋሕሳ። ዋላ ሓላፊ ሃሉ ልዕሊኡ ቀንዲ ንሱ እዩ። ሕጂ እዚ ስለ ዝኾነ እቲ ነገራት እዚኦም ዕጥቅታት ክንብሎም ዝጸናሕና ኣንከር ከመይ ኣሎ? ባሕሪ እያ ጠጠው ትብል ሓንቲ ቢሲ ወይ ሓንቲ ጃልባ ዝተጓዓዝካ ማእከል ባሕሪ ደሴት የብልካን፣ ጽላል የብልካን። ንስኻ እንቲኣ ጸሓይካ እንቲኣ ባሕርኻን እያ። ኣንከርካ ጥዑይ ድዩ? ገመድካ ክንደይ ሜትሮ ኣለካ? ዕምቀት ከርክበልካ ዝኽእል ንባሕሪ። እዚ ኩሉ ዝዕጥቁ ስለ ዝኾነ ካብ ዝተበገሰ እቲ ብቑዕ ናይ ካፒተን ንብሎ ንኽእል ወይ ነዛ ጃልባ ክመርሓ ዝኽእል ከም ዝበልኩ ኣቐድም ኣቢለ ነቲኦም ዝመጹ ባህርታት ከመይ ኢሉ ንባዕሉ ንፋስ ሰዓት ክንደይ ነፍስ፣ ኣበየናይ ምልኣት ባሕሪ ኣሎ፣ እንታይ እንታይ ከጋጥመና ይኽእል፣ ኣብ ክንዚ ክንዲ ሰዓት ምስ ከድና እንታይ ከጋጥመና እዩ፣ ነስ ብኸምዚ ንመክቶ ኢሉ እውን ክህበካ ዝኽእል ብዝያዳ ንሱ። ምኽንያቱ ሙሉእ መሳርሒ ኣለዎ፣ GPS ኣለወን፣ ኩሉ ነገራት ኣለና። እዚ ስለ ዘለዎ ንሱ በዚ መሰረት ዝያዳ ዕቱብ ዝኾነ ታሽሙ ኣለዎ ማለት ተራ ኣለዎ። መጀመርያ ውሕስነት ናይ ጃልባኻ፣ ውሕስነት ጃልባኻ፣ ሞተርኻ፣ ኩሉ ኣረጋጊጽካ ቅድሚቶም ፓሰንጀር ዝመጹኻ ወይ ቅድሚቶም ብስራሕ ዝኸዱ ዘለዉ ምሳኻ ሰባት ቅድሚ ዝመጹኻ ንስኻ ትሓዝ ሱካን ኢኻ። ቸክ ትገብር ካብታ ጃልባኻ፣ ሞተርኻ ኩሉ ሬዲ ይኹንካ። ኩሉ ዘድልየካ ነገራት ከምቲ ዝጠቐስኩልካ ቅድሚ ሽወያ ኩሉ ኣዳሊኻ ሬዲ ኮፍ ኢልካ ትጸንሕ ክሳብ እቶም ዝምልከቶም ዝመጹኻ ፓሰንጀር ይኾኑ፣ ብስራሕ መንገዲ ይኾኑ ዝመጹኻ ዘለዉ ሰብ ክሳብ ሽዑ ሬዲ ኢኻ ትጸንሕ ማለት እዩ። ሕጂ ኣብ ባሕሪ ብዙሕ የጋጥም። ተበግሳ ሕጂ ናብዚ ካብዚኣ ንዓሰብ ውሰዳና ይብሉኻ ይኽእሉ እዮም። ካብዚኣ ሓራት ንዓሰብ ውሰዳና ይብሉኻ። ሕራይ ንስኻ ኩሉ ሬዲ ኢኻ ዘለኻ። ዘጋጠመኒ ይጋጥም፣ ከመይ ብሰላም ከም ዘብጽሖም እዚኦም ሰባት ኢኻ ትብል ዘለኻ። ብዙሕ ይጋጥመካ ሕጂ። ንፋስ ኣሎ፣ ማዕበል ኣሎ፣ ማይ ኣሎ፣ ማይ ዝሃርመሉ ግዜ ኣሎ። ንስኻ ሕጂ ሓዋል እንዳኸድካ ሓደ 20 ሜል ወይ 30 ሜል ምስ ከድካ ንፋስ ይመጸካ፣ ማዕበል ይመጸካ። ሕጂ ተሓሱካ ንፉዕ እንድሕር ዘይኮንካ፣ ብቑዕ ተሓሱካ እንድሕር ዘይኮንካ፣ ብዙሕ ሓደጋ የጋጥመካ። ብዙሕ ከኣ ፍርሒ ኣሎ። እቲ ፓሰንጀር ምሳኻ ዘሎ ምናልባሽ ባሕሪ ዝኽእል ኣሎ፣ ባሕሪ ዘይክእል ኣሎ። ተረዳኻኒ? ምሕንባስ ዘይክእል ኣሎ ከኣ። ተረዳኻኒ? ሕጂ ንስኻ ተጠንቂቕካ፣ እታ ማዕበል ከመይ ትሰብሮ፣ ምስታ ማዕበል ከመይ ትኸይድ፣ ኣይናይቲ ስፒድ ኢኻ ትሕዝ፣ ኣይናይቲ ዲግሪ ኢኻ ትሕዝ፣ ከመይ ብሰላም ከም ተብጽሖም፣ እዚ ሓላፍነት ናይ ተሓሱካን። ሓደ ኩነታት እዩ፣ ኩነታት ኣየር ማለት እዩ፣ ንፋስ። ብጀካ ንፋስ እውን ኣብ መርከብ ዘጋጥመካ ኣሎ፣ ዕልቕልቕ ኣሎ፣ ምንኳል መርከብ ማለት እዩ። ቃጸሎ ኣሎ። ከም ዝበልካዮ ዓንቶይ ናይ ቴክኒክ እቲኦም ላዳራት ድዮም ሬድዮታት ድዮም የጋጥሙኻ ማለት እዩ። ሕጂ እዚ እቲ ዕልቕልቕ የጋጥመካ እዩ ኩሉ ግዜ። ናይ ፋቸታ ምንጣር ድዩ፣ ምስባር ድዩ፣ ምዝላቕ ድዩ፣ ፖምፓታት ስለ ዘሎ ብኡ ይኣቱ ማለት እዩ። ቃጸሎ ከዓ ኤሌክትሪክ ኣሎ። ሕጂ ነዚኦም፣ እቲ ቃጸሎ ኣብ ሰለስተ ዓይነት መከላኸሊ ኣሎ። ብልምዲ ንጥቀመሉ ኣብዚ ሓይሊ ባሕሪ ማለት እዩ። CO2 ዝበሃል ኣሎ፣ ፓውደር፣ ፎም ዝበሃል ኣሎ። እቲ ንሕና ንዓጥቆ ሕጂ CO2 እዩ። እዚ እቲ ናይ ሓደጋ ናይ ቃጸሎ መከላኸሊ ማለት እዩ። እቲ ናይ ዕልቕልቕ ከዓ ምጃራታት ኣለዋ። ነቲ ዝኣተዎ ማይ ስሒበን ንባሕሪ ዘውፅኣ ማለት እዩ። እቲ ናይ ንፋስ ከዓ ልክዕ ከምቲ ኣቐዲመ ገልጸልካ ዝጸናሕኩ፣ ደሴታት ቅድሚኻ ተሃልዩ ከውሊ ኣብኡ እንዳተዓቐብካ ድዩ ብኸምዚታት ንሰግሮ ማለት እዩ። እዞም ባሕረኛታት ድሕሪ እቲ ከቢድን ኣድካምን ጉዕዞ መርከቦም ኣብ ደንደሳ ጸጊዖም ድኻሞም ንምርጋፍ ጸጋታት ባሕሮም ንዝኾነ ዓሳ እናተመገቡ ከቢቦም የዋግዑን ተመክሮ ሓድሕድ ይለዋወጡን። ኣብ ከቢድ ናይ ማዕበልን ንፋስን ወጥሪ ዝጸንሐት ነፍሲ ሓጺር እፎይታ ትረክብ። ብወግዕን ሰሓቕን ኣእምሮኦም የዛንዩ። ነቲ ንጽባሒቱ ኣንጊሆም ዝገብርዎ ነዊሕ ጉዕዞ እውን ስነ ኣእምሮኣዊ ምድላው ይገብሩ። ህይወት ባሕረኛ ከምኡ እዩ። ንነዊሕን ኣሰልካይን ጉዕዞ ሓጺርን ምቹውን ዕረፍቲ። ሽዑ ኣብ ቀደም ምስ ወዲ ዓሰብ እንዲዮም፣ ሞቶር ኣብየት። በዓል ሓደ ሽዑ እንታይ ኢሉ? ወዲ ዓሰብ ቆልዓ ኣሎ፣ ኣነ ቆልዓ የብለይን፣ ወላድ የብለይን ማለት እዩ። ቆልዓ ኣሎ፣ ወዲ ዓሰብ፣ ኣነ የለን። ካብኡ ኣሻዕ እንታይ እዩ ኣጋጢማ መሲልካ? ካብ ጥራይ ዶ ካብ ቡም እያ ትወፅእ ነይራ? እወ፣ ቡም፣ እወ፣ እታ ናይ መሳጅ። ሕጂ ጃልባ ክትድግፋ ተባሂሉ ኣነ ጃልባ ሓዚ ማለት እዩ። ሕጂ ጃልባ ናትካ ተሰቒላ ስለ ዝነበረት ናይ ካልእ መርከብ ጃልባ ኢና ጌርና። እዚኣ ጃልባ ኸኣ ጠባይ ኣይፈልጣን እየ። ልክዕ ከምታ ናይ ቀደም እንዳ ክተጋጥመኒ። ሕጂ እንታይ ጸገም ነይርዋ? እቲ ኣብ ሲናቴራ ናታ ዝወጽእ። እዎ፣ እታ ናይ ሰንዓ ቡር እያ። ናይ ሰንዓ ቡር እያ። እዎ። ሕጂ ክጽጋዕ ኢለ ንዓ ክድግፋ ኢለ እታ መርከብ ምስ ከድኩ፣ ኣችላተር ይወጽእ ባዕሉ። ብድሕሪኡ ክቕንስ ኣይክእልን፣ ስፒና እዩ። እዎ፣ እታ ስፒና። ሓጺን እዩ። እዎ። በየን ገይራ ክትቅንስ? ከየጥፍኣ፣ ማርሽ ከየውፅኦ፣ ኣችላተር ክጎድል ኣለዎ። እዎ። ግን ኣነ እንታይ እያ፣ እታ ድሩብ ስለ ዝበለት ተሸርሺረ እምበር፣ እታ ተውፅኣ ነይርካ እታ ወፅያ ነይርዋ እታ እታ ረበን። እዎ። ወይ ረበን ተውፅኦ፣ ወይ ከዓ ተጥፍኣ፣ ወይ ከዓ እታ ኳድሮ ተውፅኣ። ሕጂ ዓሊ ሓቢብ ካብ ቅድሚት ኣሎ፣ ስፒድ እያ ዘላ። እዎ፣ ስፒድ ከዓ ስፒድ ኣሎ። ሃርሞኒ እዛ ማለት እዩ። ኩሉ ሰብ እዩ ዝዕዘበና ዘሎ ሰብ። ጃልባ ንኸምዚ ባዕላ ንመሬት ወዲዳ ነይራ። ዓሊ ሓቢብ ሕጂ ሰሊና። ሕማቕ፣ ሕማቕ። ሕማቕ ጃልባ፣ ሕማቕ እያ እንዳበለ ወፂኡ። ሕማቕ ጃልባ። ሕማቕ ጃልባ ኢሉ ዓሊ ዓርከይ። ኤርትራ ትውንኖ ልዕሊ 1200 ኪሎ ሜትር ማያዊ ግዝኣት ኣለዋ። ቀይሕ ባሕሪ። እዚ ልዕሊ 350 ደሴታት ዝውነን ባሕሪ ብትሕዝቶኡን ጸጋታቱን ካብቶም ካልኦት ባሕርታት ኣዝዩ ዝተፈለየ እዩ። ስለ ዝኾነ እዩ ኸኣ ኣባላት ሓይሊ ባሕሪ ኤርትራ ለይትን ቀትርን ሰለም ከይበሉ ኣብ ምሕላው ዝርከቡ። ብዙሕ ዝፈልጥ የለን ብዛዕባ ባሕሪ። ምሳኻ ብዕላል ዋላ ክሰማማዕ ዝኽእል ብዙሕ ሰብ የለን እንዲ ትኽክል። ብዙሕ ኣፍልጦ ዘለዎ ክንዳኻስ የለን። ሕጂ ኣብዚ ማራይ ብዙሕ ጸጋታት ኣለዎ እዚ ባሕሪ ከም ንፈልጦ፣ ዋላ ብሜድያ ብዝኾነ ሰብ ቁሩብ ይርድኦ እዩ፣ ግን እቲ ብኣካል መጺኻ እትርእዮን እቲ ብቪድዮ እትርእዮን በበይኑ እዩ። ኦኬ፣ ባሕሪ ሓደ ኣካል መሬት ናይ ኤርትራ ኮይኑ፣ ስፍሓቱን ገለመሊን ዕምቆቱን ኣዝዩ ሰፊሕ ቦታ እዩ። ከባቢ 1216 ኪሎ ሜትር ኣለዎ። ትሕዝቶ እውን ኣለዎ፣ ዕምቆት ኣለዎ። ብጣዕሚ ሓደ ኣገዳሲ ጉዳይ ናይ ኤርትራዊ መሬት እዩ ክንብሎ ንኽእል ማለት እዩ። ልክዕ ከምቲ ኣብ ኩሉ ጽፍሕታት ሚኒስትሪ ምክልኻል ዝግበር መስርሕ ምውራስን ምውርራስን፣ ኣብ ሓይሊ ባሕሪ ኤርትራ እውን ተካእቲ ወለዶታት ባሕርያ ኣብ ምፍራይን ምምልማልን ዘየቋርጽ ተመሳሳሊ ዕማም እዩ ዝካየድ። ከም ውጽኢቱ እውን ንባሕሮም ከም ኣካል ህይወቶም ዝርእይዎ መንእሰያት ባሕርያ ካብ ግዜ ናብ ግዜ እናበርኮቱ ይመጹ ኣለዉ። ወሪሶም ከማን፣ ምሽ ይወርሱ፣ ወሪሶም ከማን። ዳርጋ ሓሊፎምና ክብለካ። ኣይጽበዩን እዮም። ካብቲ መዓልታዊ ምንቅስቃስካ፣ ካብቲ መዓልታዊ ህይወትካ እዮም ዝወስዱ። እዞም ደቅናስ ብጣዕሚ ንጡፋት እዮም ኣብ ምቑላብ ማለት። ሕጂ ሓድሽ ኢልካ ካብቲ ቅድሚኡ ዝጸንሐ ክትፈልዮም ከማን ዘጸግመካ እዋናት ኣሎ። ኣብ ኩሉ ማለት እዩ። እታ እስኻ ትሓስባ ዘለኻ ወይ ክትገብራ ዝደለኻስ ክገብራ ይጸንሓካ ገለ። ሕጅስ እቲ ምውርራስ ኣብ ቦትኡ ኮይኑ ብዙሕ ነገር እዩ ምውርራስ። ናይ ንእሽቶ ክተውርስ ከለኻ ልክዕ ከም ደቅኻ ብዙሕ ነገር ኢኻ። ክትሕለል የብልካን። ክትሕለል የብልካን። ሰሚዕኒ ዶ ኣይሰምዓንን ኢልካ ከማን ንነብስኻ ካብኡ ምስ ተፈለኻስ እታ ሽሙ ትገብር ኢኻ። ሕጂ፣ እቲ ምውርራስ፣ ተወሪሱ እየ ዝብል ኣነ ሕጂ። እወ፣ ናይ ብሓቂ ኣብ ወለዶ እንታይ እሞ ክብለካ፣ ወሪሶም እዮም። 100 ካብ 100። ዋላ ኣርባዕተ እንተበልናዮ እውን ክሳይ ኣይኮነን፣ ምግናን ኣይኮነን። ምኽንያቱ ብዓቅሙ፣ በቲ ዓቕሙ ክርእዮ ከለኹ ኣነ ከም ሓላፊ እውን ከም ዳሽሙ ብምህላወይ መጠን ካብ መራሕ መስርዕ ጀሚርካ ክሳብ መራሕ ሓይሊ ንሶም እዮም ዘለዉ። ወለዶ ዝበሃል ንሱ እዩ። እቲ ገዲም ዝበሃል ታሪኻ ትረክብ ማለትሲ ኣሎ። ኣብቲ መሳርዕና ግን ልክዕ ተወሪሱሲ ሙሉእ ሙሉእ ስልጣን ሒዞም እዮም። ንዝመጽእ ነገር ከዓ ንኽምክቱ ከዓ ድልዋት እዮም። ጸገም ዘለዎ ኣይኮነን። እዮም ዘልኳ ካብ ታሕቲ ክሳብ ዝለዓለ ክሳብ መራሕ ሓይሊ ንሳቶም እዮም ዘለዉ። መሳርዕ ህዝባዊ ግንባር ዝበሃል ከዓ ንሱ እዩ። መራሕ መስርዕ እቲ ሓደ ኣዝዩ ወሳኒ ተራ እዩ። ህዝባዊ ግንባር ኣብ ባሕሪ ከዓ ልክዕ ንሱ እዩ። እዛ ጃልባ እዚኣ መራሕ መስርዕ ኣለዋ። መራሕ መስርዕ ድማእዝና። እዚ ወለዶ እዚ ነዚ ክሳብ ዝገበረ እቲ ዝኣክል ብቕዓት ተገይርዎ ኣሎ። መራኹምና ኹን፣ ወላ ጃለቡና ኹን፣ ዳርጋ ንሱ እዩ ወሲድዎ ዘሎ፣ ወሪስዎ ዘሎ ንሱ እዩ ክንብል ንኽእል፣ 100 ካብ 100 ማለት እዩ። ተኣመኑሉ፣ ብቕዓቱ ዘረጋገጸ ውፉይ ወለዶ ኸዓ ገይሩ ኣሎ ህዝባዊ ግንባር ደው ኢሉ። ዝንቕንቖ ነገር ከዓ የብሉን፣ ዝኾነ ጸላኢ ከዓ የብሉን። ደጊምና ሰላምታና ነቕርብ ዝኸበርኩም ተዓዘብትና። ብምቕጻል ንጥፈታት መዓስከር ሳዋ ዝምልከት መደብ ኢና ክንከታተል። ናብ ምሉእ ትሕዝትኡ የሰጋግረኩም። ብዙሓት ሰባት ንዕጹብ ድንቂ መሳርዕ ተመረቕቲ ርእዩ፣ ብውሽጣዊ ዓቕምና ዝፈረዩ ኣባላት ተሰርሑ ኢሉ ክኣምን ስለ ዝሽገር፣ ገለ ምልክታት ኣብ ሜዳ ሰልፊ ይግበረሎም ኢሉ ክሓስብ ይረአ እዩ። ነዚ ስክፍታ ነቶም ቀየስቲ እቲ ወታደራዊ ሰልፊ ምስ ተወከስናዮም ዝሃቡና መልሲ፣ ዝኾነ ምልክት እንጥቀሞ የለን። ልምምድ እዩ፣ ከምቲ ዓንተወይ ኣብቲ ሓኪም ዝጠቐስናዮ። ነዊሕ ልምምድ ኣብቲ እንዳተዓለሙ ከለዉ፣ ድሕሪኡ ሓጺር ከዓ ኣብተን ናይ ክልተ ሰለስተ ሰሙን ናይ መመረቕታ ግዜና ንገብሮ ልምምድ ተዘይኮይኑ፣ ኣብ ባይታ ነዚ ቅርጽታት ንምምጻእ፣ እዘን ኩለን ጠቕሰን ጸናሕና ደጋጊምና፣ ስጋዕ እዛ ናይ ትማሊ ዝተገብራ ናይ ኤርትራ ድዩ፣ ሸባብ ኤርትራ፣ ሳዋ ዝብል፣ ዋላ ሓንቲ ምልክት የብሎም። ኣብ ባይታ ጥራሕ ኢኻ ተላመድ። ዝኾነ ምልክት ዝግበሮ የለን። ሓንቲ ምልክት ንገብራ ንሕና እቲ ደው ዝብል ብሎካት፣ ሓንቲ ብሎክ እቲ ዘይስለፍ፣ ኣብቲ ምርኢት ዘይሳተፍ፣ ኣብ ድሕሪት ደው ዝብል፣ ኣብዚ ምዕራብ ኣብታ ስቴጅና ደው ዝብል፣ ንዕኡ ብሎክ ንሰርሓሉ፣ ሓንጢጥና፣ ክንደይ ብክንደይ እታ ብሎክ ኣብኣ ደው ትብል ቆጺርና፣ ልክዕ በታ ሳይዛ ንሕንጽጸላ ደው ትብል። ካልእ ካብታ መበገሲቶም ከዓ ትኽ ኢሉ ሓደ ሓፈሻዊ መስመር ዘትሕዞም ትኽ ዝበለ መስመር ጥራሕ። ከም ዝምርሹ ኖርማል ብሎካት ምርኢ ዘርኢ ዋላ ሓንቲ እቲ ጎልጎል ስለ ዘርኢ ምልክት ንገብረሉ የለን። እቲ ኖርማል መሪሹ ዝመጽእ እንድሕር ኣሎ ግን ሓደ ትኽ ዝበለ መስመር ጂኦሜትሪካሊ ሓንጺጽና ንገብረሉ፣ ንዓ ሓልዩ ከም ዝምርሽ ንገብርና። ኣማ እዚ ንምርኢት ኢልና ንገብሮ ምልክት ግን ዝኾነ ዓይነት ምልክት የለን። ሰኒን እተን ቅርጽታት ብዝያዳ ክሳይ ዝገበርናየን። እዚኣ ግን እታ ፍልይቲ ካብ ካልእ ዙርያታት፣ ኩሉ ሰብ እውን ፍልይቲ ሎሚ ዓመት ከምዚ ኢሉ ብዙሕ ሰብ ዝዛረበላ ዋላ ኣብ ሬድዮ ንሰምዖ ነርና፣ ዋላ ብኣካል እውን ተኸይሙ ዝተዛረቡና ማለት እዩ። እተን ጽሑፋት ሲ ብጽሑፋት ቆይመን እንዳተንቀሳቐሰ ስለ ዝኸድና ኢና ማለት እዩ። እምበር ብጽሑፍ ኣብ ቅድሚ ሕጂ ኣብታ ቅድሚ ዙርያ ዝነበረት እዚኣ I love you ER ኤርትራ ትብል ነበረት። ኣብ መሬት ኮፍ ኣቢልና እቶም ኩሎም ብሎካት ሰሪሖም ምስ ወድኡ ኮፍ ኣቢልና ሰሪሕና ኢና ማለት እዩ። I love you ኤርትራ ትብል ነበረት። ሕጂ ግን ድሒራ ዝመጸት ናብዚ ዙርያ እዚ ከምዚ ኣቐዲሙ ክብለና ጸንሐ፣ ኣቐዲምካ ስለ ትሓስቦ፣ ሳዋ፣ ሸባብ ሳዋ I love you ኤርትራ እያ ትብል ዘላ። ሕጂ እንታይ እያ እዚኣ፣ ንምንታይ እያ እታ ሓሳብ ከም መጀመሪ ሲ መንእሰያት ሳዋ ኣብ ርእሲ ሃገሮም ዘለዎ ፍቕሪ ንምግላጽ እያ፣ ካብ ዓብዩ ማለት እዩ። ፍቕሪ ሃገር ሲ ማዕረ ክንደይ መንእሰይ ሳዋን ማዕረ ክንደይ እዩ ዝፈትዋ ወይ ከዓ ንሃገሩ ማዕረ ክንደይ ዘኽብራ ንምግላጽ እያ እታ ቀንዲ ዕላማ። ሓፈሻዊ ግን እዛ ሸ ዝብለላ፣ 451 ሰብ ሒዛ ኣላ። እዚኣ ኸዓ 334 ሰብ ሒዛ ኣላ። እዚኣ 400 ሰባት ሒዛ ኣላ። እዚኣ 470፣ እዚኣ 483፣ እዚኣ 400፣ እዚኣ 434፣ እዚኣ እታ ዝዓበየት ብዝሒ ዝሓሰበት 575፣ እዚኣ 482፣ እዚኣ 427፣ እዛ ልቢ ከዓኒ 434፣ እዚኣ 426፣ እዛ ካርታ ኤርትራ ከዓኒ 380 ሰባት ሒዝና ኣለና ማለት እዩ። እዚ እንደገና እዛ ክሳይ ናይ ራና፣ እዛ ሕብራዊት ጉጅለ ገለ ኩሉ ብሓጺሩ ኣብዚኣ ብምሉኦም ኣብዚኣ ተሳተፉ፣ ኣብ መመረቕታ ተሳተፉ ብምሉኦም ማለት እዩ፣ 6064 ሰባት ዓቕሚ ሰባት ኣሳቲፍና እዚኣ ማለት እዩ። ጽኑዕ መገዲ መስመር ሳዋ፣ እምነት ብሃገር። ክንውፈ ናብ ሓዊ ንቀዳደም፣ ኣብዛ ዘውዲ ሓቂ ሓላል ሃገር፣ ዳሕራይ ብቐዳማይ ይሕዝ ኣሰር። ሕጂ ዋላ ሓንቲ ስልጠና ዝወሃብ የለን። ንዓና ከም ስታፍ ፍሉይ ነገር ከነዳሉ ካብዚ ወፂና ኣብ ውሽጢ ሃገር ይኹን ኣብ ደገ ዝተምሃርናዮ ነገር ዋላ ሓንቲ የለን። እቲ ሓሳብ ፃዕሪ ናይ ዝብል ዘሎ ሰብ ይብለካ ኣለዎ። ካብ ግዜ ናብ ግዜ መምስ መድረኹ መምስ ግዜኡ እንታይ ክገብር ኣለኒ ኢሉ ሓስብ፣ ይነድፍ፣ ይፅሕፍ፣ ይዝቲ። ከም ዝበልኩ ሓንቲ ዘቲሉ ብንኡስ ኣካል ንፍትኖ። ናይ ጉንበት ዲና ናይ ገለ ረኺብና ዝዕለሙ ብሎካት ንእሽተይ ንፍትኖ፣ ኣብ ውድድር ኢና ንገብሮ። ዝወሃብ ስልጠና የለን። ኣብዚ ዝመፀ ሓሳብ ኣቐዲምና ግዜ ተረኺብና ምስቶም መሳርሕትና ኣብቲ ክፍለ ሰራዊታት ዘለዉ ንዕኦም ኦሪንቴሽን ንህብ ኢና። ኣብቲ ኦሪንቴሽን ከም ዝኽለካ ፀና ኪዳነ ሓሳባት ይጋማድሑ እዮም። ርእይቶ ተለዎም ርእይቶም ንወስድ፣ እንተዘይብሎም ከዓ እቲ ንሕና ንሓስቦ ዘለና ቅድም ናብቶም ዓለምቲ ኣስሪፅና ኢና ንሰርሕ። እቲ ናይ ውሽጥና እዩ። ኣብ ውሽጢ ሳዋ ዝግበር እየ ዝነግረካ ዘለኹ። ብደገ ዝወሃብ ስልጠና ዋላ ሓንቲ የለን። መሳርሒ እሞ ሕጂ ታብሌት ኣላትና። ታብሌት ዝዓበየት መሳርሒትና። እዚ ቅርብ ግዜ ተዋሂባና ታብሌት። ዋላ ሓንቲ መሳርሒ የለን። ሞባይል ክትጥቀም ሞባይል ክልኩል እዩ ክስእል። ኣብ ንስእሎም። ንምንታይ ንስእሎም? በዛ ታብሌት ተዋሂባና ዘላ ንስእሎም። እታ ስክሪን ትወስዶም። ተሪኦም። ትሪኦ ኣለኻ ኢድካ፣ ትሪኦ ኣለኻ እግርኻ። እታ ብሎክ መን እዩ? የለልይዎ ይብሉ ነብሶም። ስለዚ ከምዚ ኣይትግበር፣ ከምዚ ግበር እንዳበልካ ትእርም። ካልእ ንጥቀሞ ዝኾነ ዘመናዊ ቴክኖሎጂ የብልናን። መበገሲና ግን እንታይ ኣሎ? በዓል ናጽነት ኣብ እንዳ ዜና ከድና ዝረኣናዮ ኣሎ ናይ ዝተፈላለያ ሃገራት። እቲ ሰልፊ፣ ሴሬሞኒስ፣ ናይ ሚሊተሪ ሴሬሞኒ፣ ገሊኡ በዓል ናጽነቶም ክኸውን ይኽእል እዩ፣ ገሊኡ ገለ ናይ ሶቪየት፣ ናይ ቻይና፣ ናይ ኣፍሪቃ ብዙሓት፣ ብዙሓት ሪኦምና። እቲ ቪድዮታት እውን ሂቦምና ኣለዉ፣ ብሲዲ ብገለ ምሳና ኣሎ። እዚ ከም መወከሲ ንሪኦ ኢና። ብፍላይ ናይ ቻይና ናይ ገለ ናይ ቀረባ መወከሲና እዩ። ስለምንታይ ከምዚ ሰሚሩ ከይድ ኣሎ ቻይናዊ? ኤርትራዊ ከምኡ ክኸውን ኣለዎ ኢልካ ትሓስብ? ንሕና እታ ቀዳመይቲ መሳርሒና ንብላ ሓንቲ እዛ ወረቐት እዚኣን እዛ ርሳስ እዚኣን እየን እተን ቀዳሞት መሳርሒና ንዓና እዚኣ ማለት እዩ። እሱ ስለ ዝኾነ ኸዓ ኩሉ ግዜ እዚአን ስኩዌር ፔፐር እዚአን ትርእየና ኣለኻ፣ ብምሉአን እዚኣተን እንታይ ኢና ንገብር ንሕና? ከም ሰባት ኢና ነቕሞም እዚኦም ኣብዚኣ ዘለዉ። ነፍሲ ወከፍ ኩርናዕ ሓደ ሰብ ኢልና ኢና ንሓስቦ። ሕጂ ብመንጽር እዚ ዘሎ ኩርናዓት ነቲ ዝደሊኻ ዘሎ ዓቕሚ ናይቲ ብሎክ ኣብዚኣ ኢኻ ትስእሎ። ሕጂ ንኣብነት ድሕር ደኣ 3000 ደሊኻ ናብዚኣ ክንደይ ብክንደይ ትሕንጽጽ ኩለን ብኣ ጌርካ ትሰርሐን። እዚአን ሕጂ እንታይ እየን? ወተሃደራዊ ስልቲ ሰልፊ ውግእ ዝበሃል ኣለና። ሕጂ እቲ ኣብ ሰልፊ ውግእ ዝሰርሕዎ ብመልክዕ ሰልፊ ጌርና ኸ ወተሃደራዊ ምርኢት ከነቕርቦ ዘይንኽእል ኢልና ሓሳባት ከም ዝብለካ ዘሎ ቀዲምና ስለ ንረዳድኣሉ ቅድሚ ሓደ ዙርያ ምስ ወፀ ነቲ ሓደ ዙርያ ስለ ንሓስበሉ እዚአን ከምዚ ጌርና ምስ ሰራሕናየን ክንደይ ሰባት ከነሳትፍ ንኽእል፣ ሓንቲ ብሎክ ክንደይ ሰብ ክትኸውን ኣለዋ፣ በዚኣ ኢና ንሰርሕ ኣለና። ሕጂ በዚአን ከምዚ ዓይነት ጌርና ስእሊ እንዳሰኣልና እዚኣ ትኹል እያ፣ እዚኣ ጽምዲ ትኹል ጋድም ኩለን ኣብዚኣ ኣለዋ ማለት እዩ። እዚኣ ኣልማዛ እዚ ርእሲ ኹናት፣ ርእሲ ኹናት ኣላትና፣ ኣብዚ ኸዓ ስሉስ ኩርናዕ ኣላትና፣ ኣብዚ ኣልማዛዊ ኣላትና፣ ኣብዚ ኸዓ ፊደል ፐ ኣላትና ማለት እዩ። ብኸምዚ ዓይነት እንዳዳለና ኣብዚ ኮፍ ኢልና ንሪኦ መጀመርያ ኣብዚኣ ክንደይ ሰብ ኣሳቲፍካ፣ ንኣብነት እዛ ኣልማዛዊ እዚኣ ሲ ክንደይ ሰብ ምስቲ ቦታኻ ገዝኣካ እዩ። እቲ ቦታ ሒዝካዮ ዘለኻ ሲ የማኑ ጸጋሙ ጎልጎል ተኾይኑ ዘሰክፈካ ኣይኮነን። እንድሕር ብላዕሊ ናብ ስቴጅ ገጽና ንጽጋዕ እንተ ኮይና ሕጂ ተጉድል ከምኡ እንዳገበርካ ብዝኾነ ምስቲ ንሕና ንኸዶን ምስቲ ስራሕን ብኸምዚ ዓይነት ኢና ነዳልዎ። እሱ እዩ እቲ ዓብዪ መሳርሒና ናና ተመክሮ እዩ። ሕጂ እዚ እዩ እቲ ተመክሮ እዩ ዝያዳ ኮርሳት ወሲድኩም ዶ ትጸኒሕካ ኣይወሰድናን። ቀየስቲ እንትርፎ ብተበግሶኦም ዝገብርዎ ጻዕርን ምብልሓትን ከምኡውን ክፉት ናይ ምብሃል መንፈስን ንናይ ብዙሓት ሰባት ሓሳባት ጠራኒፍካ ናብ ሓደ ዕላማ ዝወስዱ መልእኽታት ምቕያርን ዝወሰድዎ ስልጠናታት እንተዘየለ፣ ኣብ ስርሖም ዘለዎም ብድሆታትን ነቲ ብድሆታት ብኸመይ ጥበብ ከም ዝሰግሮ ክትፈልጥ ትግደድ። ካብቶም ኣብ ሰልፍታት ኣዝያ ዘሸገረትና እዛ ጎብየ እያ። ጎብየ ቅርጺ ንክተምጽኦ ብጣዕሚ እዩ። ኣርዶሊቫ ኣሎ ሕጂ ብስራሕ ናብ ካባና ተቐይሩ፣ እታ ላዕሊ ኮይኑ ይርእየና፣ ኣብዚ ልምምድ ክንገብር ከለና። ኖ፣ ኖ፣ እዚኣ በዚኣ እግሩ ወፂኡ ኣሎ። እግሩ እስከ ናብዚ ብላ። በዚኣ ቁረፆም እዞም ሰባት ይብለካ። እሞ ፃብዕቲ ደኣ ተቆሪፃ ኢና ናበይ ክነብሎ ንብሎ መሊሱ። ፅናሕ፣ ፅናሕ። በዚኣ ኻ ግምጠ መሊሱ። እዚኣ ኻ በዚኣ ኾንካ እዚኣ ቁርብ ቁርፅ ኣብላ በል። እዞም ሰባት እዚኣቶም ኣጉድሎም ይብለኒ። እኸይድ የጉድላ። ቁሩብ ከዓ ከምዚኣ ኮይና፣ ከቢዳትና እያ። ምኽንያቱ ጎብየኻ ርእይዎ። ከመይ ዓይነት ቅርፂ ኣለዎ፣ ከመይ ሕጂ ኣብኣ ቁሩብ ግን እታ ዓላማ እታ ቴማ ኸኣ ኣላትና። ኣካይዳና ኣካይዳ ኣባ ጎብየ እዩ። እዚኣ ኣላ ብምጠጥዋ። ሕጂ ምስኣ ስለ ዝኾነት ግን ግድን ከዓ ክትመጽእ ኣለዋ፣ ክትግበር ኣለዋ። ኣነ ዝዝክር እግሪ ይብል ጸኒሐ፣ ኣብ ባሕሪ ገጽ ዝኸበደና ኸኣ ኣፉ እዩ። ከመይ ንግብሮ ኣፉ? ሕጂ ኣነ ካብቲ ዝለዓለ ኣብዚ ናይቲ መዓልቲ ተመረቕቲ እቲ ፊድባክ መጺና እዩ ንዓና። ዋላ ካብ ፕሬዚደንት ማለት እዩ። ስኑ በይኑ ይኹን መሸማዕ መጽእ ቻርኮል ጌርካ ከምዚ ስኒ ተምስሎ ጠምጢሞም ሕዝዎ ቱቦ ትገብር ኣይከውን፣ ከምዚ ግበሩ ኣይመሰለን። ኣዝዩ ከቢድ ነይሩ ናይ ሃርገጽ ከዓ። እቲ ቅርጹ ደሓን መጺኡ ኣሎም እዩ። ቅርጺ ናይ ሃርገጽ ካብ ናይ ጎብየ ፍኹስ ትብል መስለኒ። ኣለዎ እንተ ነጋሩ ገለመለ ግን ዝኸበደት ኣፉሃ ክብል ኣለዎ። ምኽንያቱ ሽዑ ኸዓ እቲ ቴማና እንታይ ነይሩ? ዘዝመጸ ጸላኢ ተዋሒጡ ተርፍ እምበር ሓንቲ ንኸውንና ኢና ክንገልጽ ዘለና ዘለና። ተጻብኦ ይምጻእ፣ ውግእ ይምጻእ፣ ኤርትራ ትቕጽል እያ። ዝመጹ ከ ኣለዉ፣ ኣፉ ግድን ካህ ክብል ኣለዎ ኣፉ። ሽዑ እቲ ጸላኢ ክመጽእ እዩ፣ ክዕጸው እዮም። ጸላኢ ውሽጢ ተዋሒጡ ኣሎ። ቀቲልናዮ ኣለና፣ ኪና ክንገልጽ መልእኽቲ ተሓሊፉ ዘለና። ኣፍ ናይ ሓርገጽ ከነምጽእ ኣዝዩ ከቢድ ብዙሕ ነገር። ቅድሚኡ ልሙድ ነበረ ብ120 ተሓለፍካ 120 እዩ ዓቕሚ ሰብ ዝሳተፍ ነይሩ፣ ርቡዕ ኩርናዕ እዩ። ጽሑፋት ወይ ቅርጽታት ክተምጽእ ምስ ጸናሕካ፣ ኩሉ ልምምድና ከኣ ንየማንካ ኢኻ ትሕሉ። ቅድሚኻ ክኸውን ምስ የማንካ ዘሎ ሰብ ማዕረ። ንጸጋም ዝበሃል ነገር ኣይመጽን። ሕጂ ብዛ ኤረና ትብል ነይራ፣ ኣጋጣሚ ብዙሕ ኣይትረአን እያ፣ እንታይ እያ ጠፊኣ እምበር ኣብኡ ክንሰርሕ ከለና። እታ ኤረና ምስ መጸት፣ እቲ ጸጋም ምሕላው በዚ ሃጓፍ ምስ መጸ፣ በየን እዩ ተተምሃሮ ንየማን ጥራይ ይኽፈት። እታ እታ ሓንቲ ፊደል ምስታ ሓንቲ ፊደል ዘላ ጋግ ይገፍሕ። ኣብዚ ብዙሕ ሃልኪ መፂኡ እሞ እንዳተንቀሳቐስካ ኢኻ ትሰርሖ። ሕጂ እቲ ናይ ፅሑፋት ቅርፅታት ኤረና እንዳኸዳ ከለዋ እሞ ተጠሪፍካ ፀኒሕካ ፋሕ ኢልካ ኤረና ክትፅሕፍ ዘለዎ ሃልኪ፣ ብፍላይ ደቂ ኣንስትዮ ኣብዚ እውን ንኡ ከድንቐን ዝኽእል ዘምፅኦ ሓሳባትን ድሌትን ደኺመን ከለዋ ክሳብ ሰዓት 1 ሰዓት 2 ብሳዋ ክፀንሕ ከቢድ እዩ። ክሳብ እዚኣ ከይመለኽናያ ኣይንኸይድን ኢና ዝብላሉ እዋናት እዩ ዘጋጥመካ። ስለዚ እዚ ናይ ሰልፊ ፅባቐ ከተምፅእ ዘሎ ሃልኪ ብዙሕ እዩ። ሰብ ሓርገፅ ብእንስሳ ከሎ ክሪኦ ከሎ እንቀሳቐስ ከሎ እግሩ ካይዱ ገለ ኮነት ካይዱ ዋላ እዩ ዝብለካ ዘለኹ። ዋላ ንዕኡ ሕጂ ኣብ ሓንጎሉ ክመፅእ ማለት እዩ። ሕጂ ኣብኣ ንዓ ንምምፃእ ተሓልፈ ስራሕ ምድግጋም ዝነበረ ብውሕዱ ልዕሊ 100 ግዜ ኸውን ደጋጊምናያ ክብለካ ይኽእል ብዘይ ምግናን ልዕሊ 100 ግዜ። ብዙሕ ሰብ ከዓ ነይርዋ። ቅርፂ ንባዕሉ ተለዋወጠ ቅርፂ እዩ ዝሕዝ ነይሩ። ሓንሳብ ኖርማል ሓርገፅ ኮይኑ ክኸይድ ዝፀንሕ እሞኒ ድሕሪኡ ተፃወታት ምስ ኣጋጠሞ እቲ ሓርገፅ ነቶም ተፃወታቱ ከዕኑ ወይ ከጥፍእ ከዓኒ ኣፉ ከፊቱ ሃህ ኢሉ ክበልዕ ካልእ ዝነበሮ ቅርፂ የምፅእ ማለት እዩ። ነዚ ሒዞሞ ዝፀንሑ ቅርፂ ናብ ካልእ ቅርፂ ክቕይሮ ከለዉ እቶም ሰልጠንቲ ብጣዕሚ እዮም ዝሽገሩ ነይሮም። ኣብ መሳርዕ ሓይልታት ምክልኻል ኤርትራ መስርሕ ምትኽኻእ ዘየቋርጽ መስርሕ ህይወት ሰራዊትና እዩ። ኣብ ስታፍ ስልጠና ድማ እዚ መስርሕ እዚ ካብ ታሕቲ ንላዕሊ መስርዑ ሓልዩ ብንቡር ህርመት ይቕጽል። ካብ መፋልሞ ሳዋ ኣትሒዙ ድማ ክሳብ ኣብዚ ሰዓት እዚ ብዙሓት ሰባት ኣብዚ ዕዮ ተሳቲፎምን ይሳተፉ ኣለዉን። ንሕና ድሒርና ዝመጻእና ቅድሜና ዝነበሩ ነይሮም፣ ብስራሕ ካብዚ ቦታ ተኣልዮም፣ ብዝተፈላለየ መገዲ ካብዚ ገዛ የለዩ፣ ከምኡ እንዳተተኻኻኻ ትኸይድ። ልዕሊ ኩሉ እንታይ እዩ፣ ሓደ ስራሕ ክትሰርሕ እንተ ደኣ ኮንካ፣ ከም ዝብለካ ዝጸንሐ፣ ነጻ ሓሳባት፣ ሰብሲ ሓሳቡ ክገልጽ፣ ሓሳቡ ክህብ ድሕር ዕድል ትህቦ ኮንካ፣ ንኽሰርሕ ኣይሽገርን። ድሕር ነቲ ሓሳብ ትዓጽዎ እንተ ደኣ ኮንካ፣ ኣነ በይነይ እየ ዝሰርሓ፣ ነዚኦም ደየካፍሉ እንተ ደኣ ኮይኑ፣ ከም ትብሎ ዘለኻ ኦሮማይ ማለት ወላ ሓንቲ፣ እቲ ቀጻልነት ናይቲ ስራሕሲ የብሉን ማለት እዩ። ኣብዚኣ ግን ኩላህና ሓሳብ ንሓሳብ ንወሃብ። እቶም ምሳና ዘለዉ መሳርሕትና፣ ከም ዝብለካ ጸኒሐ፣ ስታፍ ስልጠና ክፍሊ ሰራዊት፣ ኣባላት ናይ ብርጌድ፣ ስታፍ ስልጠና ናይ ብርጌድ፣ እዚ ሰንሰለት ስለ ዝኸይድ፣ ብኡ ምስኣቶም ርክብ ኣለና። እቲ ስራሕ ከኣ ብደቂቕ ኣብኡ ከኣ እቲ መመረቕታ ኮን ኣብቲ ናይ ግንቦት እውን ብደቂቕ ምሳና ስለ ኣብ ስራሕ ዝሰርሑ ከኣ ነቲ ስራሕ ብዕቱብ እዮም ዝከታተልዎ፣ ተካእትስ ኣለዉ። እሱ ስለ ዝኾነ እዩ እኮ እቲ ኣቐዲምና ክንገልጾ ዝጸናሕና፣ እቲ ስራሕና እውን፣ ኣብዚ ዘሎ ሓሳብን ኣብቲ ታሕቲ ዘሎ ክወርድ ከሎ ኣብ ግዜኡ እቲ ስራሕ ዝፍጸም ዘሎ እውን እቲ ምርድዳእ፣ እቲ ክፉት ኣዘራርባ ወይ ኣረዳድኣ ስለ ዘሎ እዩ። ስለዚ እቲ ምትኽኻእ ንብሎ ካብ መጀመርያ ኣብዚ ክተርፍ ከሎ እንታይ ክኸውን ከም ዘለዎ ብኡ እዩ ዝብገስ። እቶም ኣብዚ መዓስከር ዝተርፉ ኣባላት ንመን እዮም ክትኩ፣ እንታይ እዮም ክሰርሑ ዘለዉ? እሱ ጥራይ ዘይኮነ ከኣ ኣብ ነፍሲ ወከፍ ነዚ መመረቕታ ወይ ንፍሉይ በዓላት ዘይኮነ፣ ኣብ ነፍሲ ወከፍ እነካይዶ እቲ ስልጠና፣ እቲ ሓሳባት እናተለዋወጥካ፣ እንታይ ክገብር ከም ዘለዎ፣ እንታይ ጉድለት ኣለዎ፣ እንዳተመላላእና ኢና ንኸይድ። ከምኡ እዩ፣ ኣብዚ ቀዋሚ ዝነበረ ሰብ ኣይኮነን ዘሎ። እቲ ሓደ ነይሩ፣ እቲ ሓደ ትኮ፣ እቲ ሓደ ትኮ፣ ሕጂ እውን ኣለዉ ንኣሽቱ ከምኡ፣ እቲ ምትኽኻእሲ ኣሎን ዝቕጽልን እዩ። ንፉዕ ሰብ እታ ብቕዓቱ መጺኡ ክሰርሕ ይኽእል እዩ። ስለዚ እንዳተተኻኸአ ዝኸይድ ስራሕ እዩ እዚ ናይ ማእከል ስልጠና፣ እዚ ናይ ታዕሊም እንዳተተኻኸአ ይኸይድ። እታ ሓንቲ ቦታ እንድሕር ተኣልዩ ቀዋሚ ዝበሃል ቦታ የለን፣ ካብ ቦታ ናብ ቦታ ከይዱ ክሰርሕ ዝኽእል። ብፍላይ ኣብዚ ኣብ ሲቪል ዘሎ ሰብ ኩሉ ግዜ ንዝኾነ ወፂእካ ሓላፍነት ዘሎ ሰብ ስክፍታ ኣለዎ። ይትካእ ዶ ኸውን ገለ ዝብል ስክፍታ ኣለዎ። ኣሰካፊት ከብቲ እያ እውን። ግን ኣብዚ ክትሪኦ ከለኻ፣ ኣብዚ እንድሕር ትትካእ ኣለኻ ኮንካ ኣብቲ ታሕቲ እውን ትትክእ ኢኻ ማለት እዩ። ሕጂ ስክፍታ ዝበሃል ነገር የለን። ኩሉ እዚ ሰብ ኣብዚ ዘሎ ንዕኡ ዝመስል ኣብ ምፍራይ ኣበርክቶ ገብር እዩ። ሕጂ እቲ ስራሕ ቀጻልነቱ ክረጋገጽ እንድሕር ኮይኑ ተካኢ ከኣ ክህሉ ክኽእል ኣለዎ። ክሳብ እቲ ተካኢ ዝርከብ ከኣ ቀጻሊ ስራሕ ኢኻ ትርከብ። ንዓመታት ኣብታ መዲና መንእሰያት ዝኾነት ሳዋ ዓመታዊ ዙራት ኣፋንዮም ዙራት እናተቐበሉ ንነፍሲ ወከፍ ዙር ኣብ መመረቕታኣ ኣማዕሪጎም ብዋሃ ዘበለ ወታደራዊ ፋንዋ ዝፋነዉ ኣባላት ስታፍ ስልጠና ብዙሕ ዝኽርታት ኣለዎም። ምስ ግዜ ዘይሃስስ ደሚቕ ሕብራዊ ዝኽርታቶም ነዚ ይመስል። ሳዋ፣ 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 ሳዋ። ኣብ መወዳእታ ዕላሎም ነቲ ንዓመት ምሉእ ዝደኸምሉ ስራሕ፣ ህዝቢ ነቲ ወታደራዊ ሰልፊ ብዋጋ እቲ ዘለዎ ትርጉምን ብዋጋ ድኻም እቶም ሰልጠንትን ኣሰልጠንትን መታን ክሪኦ፣ ወትሩ ግቡእ ናይ ሸፈነ ግዜ ብዝግብኦ መኣዝን ተቐሊዑ ናብ ህዝቢ ክቐርብ ምሕጽንታ ብምቕራብ ዕላሎም ዛዚሞም። ሕልፍ ሕልፍ እዩ እቲ ብድሽዑ ናብቲ ደርፍታት። ኣብኣሲ ሓጻር እያ፣ እታ ስታድዮም ትሪእዋ እውን ሓጻር እያ፣ እታ መሕለፊ። ቀጥታ ሽዑ ብድሕሪኡ ብየማኑ ጸጋሙ ቀስ ኢልካ ክትሪኦ ዝግብኣካ፣ ሕልፍ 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 እሞ እዚ ኩሉ ዝደኸምካሉ ወርሕን ገለመለን ክሳብ ክልተ ወርሒ ዝደኸምካሉ ናይ ጉንበት ከኣስ ኣብ ውሽጢ 5 ደቂቕ ዘይትኸውን እታ ምርኢት ክትረኣ ኮላ ብዙሕ ክስታይ ኣይኮነን። ብኩሉ ዓይነት ኣንግላት ብላዕሊ ብታሕቲ ብየማን ብጸጋም ስኢልኩም ከተቕርቡልና። እንተኾይኑ እውን ድሕራ ብትኽክል እቲ ሰልፊ ክስራሕ ኮይኑ ቅድሚ እቲ ሰልፊ ምስራሕ ኣብቲ ልምምዱ እቲ ሰብ እውን ብግብሪ ክርእዮ ኣለዎ። እቲ ክንምንታይ እንደኽሞ እንታይ ዓይነት ሃልኪ የድልስ ኣብቲ ናይ ልምምድ ግዜ እውን መጺኹም ገለ መዓልቲ ከምኡ እንተትወስዱ እሞ ሽዑ ካብቲ ናይ መረቕታ ሽዑ እቲ ሰብ ክኣምን እዩ። ማለትሲ ኣብ ልምምድ እንታይ ይመስሉ ነይሮም፣ ሽዑ መወዳእታ መመረቕታ እንታይ ይመስሉ ኣለዉ። እዚ ሓደ ጽቡቕ ነገር እዩ። ከምኡ ዓይነት እንተዝገበርኩምልና ኣብዚ ናይ ጉንበት እውን ከም ናተይ ውልቃዊ ርእይቶይ ኣብ 29 ዙርያ ዝተሰርሐ ሰልፊ መመረቕታ ናይ ባንድ ጉንበት 24 ጉንበት ኣብ መበል 20 ዓመት ዝተሰርሐን ፍልይ ዝበላ እያ። ምክንያቱ ቡራዊ ኤልያ እታ መበል 20 ዓመት እያ ነይራ። ሕጂ ብታ መበል 20 ዓመት እቲ መሳርሒ መጺና ዝነበረ ወይ ከዓ እቲ ኣልባሳት መጺና ዝነበረ ብጣዕሚ መሳጢ፣ ሰሓቢ፣ ኣዝዩ ጽቡቕ እዩ ነይሩ። ኣብ መበል 29 ዙርያ ከዓ ኣብ ኣደባባይ እዩ ተዋዒሉ ንመጀመርያ ግዜ ማለት እዩ። ኣብ ኣደባባይ። ሕጂ ኣብ ኣደባባይ ነዊሕ ጉዕዞ እዩ። ሰጥ ዝበለ ጎልጎል እዩ፣ ጽርግያ እዩ። እንደገና ብዝሒ ሰብ ከም ደስ ዝበለካ ተሳትፍ ትኽእል ኢኻ። ሕጂ ኣብ ክንዲ ኣብ ስታድዮም ድኸውንሲ፣ እቲ ወተሃደራዊ ምርኢት ዝበሃል ኣብ ኣደባባይ እንተትኸውን ነይሩ፣ ዝያዳ ምጸበቐ እዩ። ዝያዳ እውን ዓቕሚ ሰብ ወሲኽና፣ ከምዛ ክትብሎ ዝጸናሕካ ዝተፈላለየ ዓይነት ምርኢት እውን ክነርኢ ንኽእል ኢና፣ ናይ ጉንበት እውን። ሕጂ ግን ተሓጺርና ኢና ዘለና። ንሕና ከም ዕላማ ሒዝና ኢና ንሰርሓሉ። ዕላማ ክብለካ ከለኹ መልእኽቲ ሓዘል ክኸውን ኢልና ሓሲብና ኢና ኩሉ ግዜ ንብገስ። ኣብ ነፍሲ ወከፍ መረቕታ መልእኽቱ ዓብዪ እዩ። ዋላ ኣብ ጉንበት ትግበር። ዋላ ሓንቲ ኣበር ዘይብሉ ኮይኑ ክረአ እቲ ሰልፊ። ምክንያቱ ብዙሕ ዝፈቱ ኣሎ፣ ብዙሕ ዝጸልእ ኣሎ። ነዛ ሃገር ተጻብኦ ዝሓስብ፣ ነዛ ሃገር ዘፍቅር ኣሎ። ንኹሉ መልእኽቲ ዘሕልፍ ነገር ስለዝኾነ ብጥንቃቐ ተታሒዙ፣ ከም መሳርሕቲ፣ ከም ሰብ ሞያ፣ ኣብቲ ዓንቶይ ናይ ስእሊ ጉድለት ከይህሉ ንብሎ ነበርና፣ ብጥንቃቐ ተታሒዙ፣ በቲ ንሕና ንሓስቦ ብልክዕ መልእኽቲ ክሓልፍ ንላቦ። ቀኒልና። ሰዋ ዕልል በሊ ኣለናልኪ ጀጋኑ ሰብ ሕድሪ። ኤረይ ዕልል በሊ ኣለናልኪ ሎሚ ከም ትማል። ምንጓሳ ሓላው ወሰናስን ወዲ ሳዋ። ዝኸበርኩም ተዓዘብትና፣ ምሳና ሓቢርኩም ብምጽናሕኩም ኣዚና እናመስገና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ ዝመጽእ መደብ ብኻልእ ትሕዝቶ ክሳብ ንራኸብ፣ ኣኣብ ዘለናዮ ሰላምን ጥዕናን።